የረኻኽበሉ፣ እንታይ ገይረ ኣፉ የትሕዞ፣ ናይ ኣብርሃም ግን ኣብ ጀርመን ዘሎ ደሓን እንታይ ገይረ የረኻኽበሉ፣ እንታይ ገይረ ኣፉ የትሕዞ ንዓይ ይምልከት ማለት እዩ። ሰላም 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 ቤተሰብ፣ ጥዕና ሃልና ጥዕና ሃልና። ኩሉ ኣማን ድዩ? ሰላም ድዩ? ቁሪ ሙቐት ኩሉ ምናምን ኣብ ቦትኡ ድዩ? እሺ ቤተሰብ፣ እንኳዕ ላብና ሳሚ ሪኣክት ቻናል እንኳዕ ብደሓና መጻኹም፣ ብሰላም መጻኹም ክብል ይፈቲ። ካብኡ ለሎ ኩለኹም ቤተሰብ ሰብስክራይብ ብምግባር ላይክ ብምግባር ነዚ ቻናል እዚ ነበረታትዕ እስቲ ኣበረታትዕና እስቲ ቤተሰብ። ኸዚ ሎማዓንቲ ዝተፈላለዩ ሓበሬታት እኒአው ሕሚ ነብል ኢና፣ ዝተፈላለዩ ዜናታት እኒአው ስምዕ ነብል ኢና። ኩለኹም ግን ላይክና ሰብስክራይብ ሼር ምግባር ከይትርስዑ ኢኹም። ደስ ለለኩም ኣስተያየት ሓሳብ ለለ ኣብ ኮሜንት ምጽሓፍ ከይትርስዑ ኢኹም ቤተሰብ። ዳይ ላብ ቪድዮታትና ንቐጽል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ ዘይብላ። እሺ ፋሚሊ፣ በቲ ናይ መጀመርያ ቪድዮና ንቐጽል። ኣነሲ ኣብ ድወዓልኮ ድያ ኣነስ ኣብ ድወዓልኮ ደይሓድር ሰብ እየ። ኤርትራውያን መዓረይ ኣብ ድወዓልኮ ይሓድርኒ ኣነ። ንዓይ ሻዕብያ ጽውዕኒ ሽመይ ሻዕብያ ጽውዕኒ ዶ ንዓይ ከም ፍጥረት ትፈልጡኒ ዶ? እውን ኣነሲ ጻጸ ኣብ ቅድሚ ሻዕብያ ዋ ኣብቲ መዝገብ ናይ ህዝቢ ምናልባት ትህሉ ኣብቲ ናይ ገዛና ናይ ኩቦን ግን ከም ፍጥረት ሲ ዝክሩ እንዶ ወይዘሮ ኣድሓነት እማ ሰላም በሉልና እማ ኣድሓነት ኢሎም ደመስግኑ እኳ እዮም። ህወሓት ውሕወሓት። ኣድሓነት ኣመስግኑልና፣ ንኣድሓነት ኣመስግኑልና ዝብሉ እኳ እዮም ውሕወሓት። ሪኢኹም ዶ? ነድሓነት ኣመስግኑልና። ዊ ዊ። እሺ ፋሚሊ፣ በቲ ናይ መጀመርያ ቪድዮና ንቐጽል። የረኻኽበሉ፣ እንታይ ገይረ ኣፉ የትሕዞ፣ ናይ ኣብርሃም ግን ኣብ ጀርመን ዘሎ ደሓን እንታይ ገይረ የረኻኽበሉ፣ እንታይ ገይረ ኣፉ የትሕዞ ንዓይ ይምልከት ማለት እዩ። ኣቐዲምና ኣብ ሜድያ ምዝራብ ትርጉም ስለ ዘይብሉ እዩ ክቡራት ተዓዘብቲ። ክቡራት ኣሕዋት፣ ነሽነሽ ንዓይ ክክህሰኒ ደልዩ ኣሎ። ንዓኻ በቃ ኣፍካ ክትሕዘካ ይብል ኣሎ፣ ይፍክር ኣሎ። ስለምንታይ ወፂአ ኣብቲ ናይ ሶሎ ሚድያ ብቋንቋ ጀርመን ሓበሬታ ናብ ህዝቢ ጀርመንን ናብ መንግስቲ ጀርመን ስለ ዘርጋሕኩ ክሰሰኒ። ወላ ሓንቲ ሽግር የብለይን። ኣነ ኣብዚ ዓዲ ተወሊደ ዓብየ፣ ሕጊ ይፈልጥ እየ። እቲ ኣነ ተዛረብክዎ ኣብኡ ኣብ ፖሊስ ከይዳ፣ ቤት ፍርዲ ከይዳ ሃማ ክደግሞ እየ ጥራሕ። ንስኻ ከም ሓደ ኣድቨርታይዘር፣ ጆርናሊስት፣ ዩቲዩበር ናይ ብሪጌድ ንሓመዱ ኢኻ ትፍለጥ። እሱ ኣነ ኢለ ጎስጋሲ ናቶም ከም ዝኾንካ፣ ኣብ ዝኾነ ፌስቲቫል ናቶም ከይድካ ካመራ ሒዝካ ነቲ ኣብኡ ዝካየድ ነገራት ቀዲሕካ መደባት ትሰርሕ፣ ንዖም ኣድቨርታይዝ ትገብር፣ ሰብ ትግስግስ፣ ኩሉ እቲ ናቶም ማይንድሴት ትድግፎ። ንሶም እዮም እኮ ኣብዚ ከም ቴሮሪስት ሎምዓንቲ ይቁጸሩ ዘለዉ ኣብ ጀርመን፣ ዓዲ ሕጊ ስለ ዝኾነ። ከመይ ጌርካ ፖሊስ ትሃርም፣ ኣካል ናይ መንግስቲ ትሃርም፣ ከምኡ ድማ ንውጹዕ ህዝቢ ትሃርም፣ ንሲቪሊስት፣ ንስደተኛ ከማኻ። ኣየድሐነት፣ ኣየድሐነት። ጨና ትበሃል የብላን ደንደንታ ዕምባባ። እንታይ ኮይነን እየን? ባይ ጨና ዳ ክጨኑ ቆጽሊ ቆጽሊ ይጨኑ እምበር። እሞ ቆጽሊ ጨኒካ ደዳ እግርኻ ፍንጥዕ ትብል ኢኻ ዳዳ። ኣታ ዘራእቲ፣ እዚ ኩሉ ስማርትነትካ ሰበይቲ ብባህሪኣ ኢለካ፣ ሰበይቲ ይብለካ ኣሎ። ሓደ ዋላ ንዓና ባህ ክብለና እዩ። ስነ ኣእምራዊ ብሉ እዞም ደቂ ታውቲ፣ ስነ ኣእምራዊ ንስኻ ኩቡዕ ምስ ዘለለት ትሕጎሶም ምፍሳ ንዓኻ ክንዲ ምንታይ ክንደምጻእካ ንምግላጽ እኳ ይትፍርፍር። ሕጂ ዋ፣ ካብ ኣስቤዛ ቆጽሊ መርጻ። እንድሕር ከምኡ ኮይነን ትደልያ ቆጽሊ እንጠልጢልኩምለን ዘይትኸዱ። እንታይ ጸገም እንታይ ክበልዓ? እንታይ ክበልዓ? ብደ ሽጉርቲ ተሓልፋ እያ ንብራ፣ ናብራ ዘትሕልፍ እያ ብደ ሽጉርቲ። ክልተ ትደልያ ኣደይ፣ ክልተ ቆጽሊ እየን ትደልያ እታ ዝራእቲ። ዋ፣ ኣንታ ደንደን፣ ኣነ ክብለካ። ስምዒ እንቲ እያ ተሊኺ፣ ምናልባሽ ተጓኒፍክኒ፣ ምናልባሽ ሓዳር ተገይረነ። እወ፣ እታ ናትካ። ምናልባሽ ተገይረ፣ እንድሕር ረኺበ፣ እንድሕር ሰሊጥኒ፣ እታ ምሳይ ትነብር ማለት እዩ። መጻኢት ናተይ። ኣይምጾን እየ ብለኪ ኣለኹ። ኣይምጾን እየ፣ እዚ ዕምባባ ዝበሃል ኣይምጾን እየ። ትፈትውኒ ዲኺ? ኣስቤዛ ጨረ ክልተ ሻንጣ ምልእ ቢልዮ ካብ ሊድል ኣስቤዛ ከምጽእ እየ። ባዕላ ትዕድግ። ባዕላ ትበሃል፣ እዋ፣ እሱ ደኣ ወለይ፣ ኣስቤዛ ባሰኝ ንገብሮ፣ እታ እንታይ መከራ ዳይ? እሱ ሂባ ገንዘብ፣ መዓት ገንዘብ፣ እንኪ ኩርዒ፣ ብጀካ ክደይ፣ ስኺ ደይ ደሊ ክትንፋስ ዘይብላ እዛ ህይወተይ፣ ከምኡ ኢልካ ትባ። ሓደ ዘራእቲ፣ ኣስቤዛ ሰበይቲ እንተገበረቶ ይግርም ኮይኑ ዝስማዓኒ ንዓይ። ኣብ ዝተቐይሩ እዩ ደሓን ደንደን፣ ኣይትርእዮም እንዲኻ? ኣብ ድኾክን ኣሰቡ ጥራይ እንድዮም ኮለል ዝብሉ። ተዘረብኩ፣ ኣይ፣ እንታይ ሽሙ እንዲ ተሓሲብለይ? እዚ ኣነ ጥራይ ፍቕሪ ኣብ ክልቲኦም ያለ እምበይ፣ ኣስቤዛ ምግባር ምንም ችግር የብሉ፣ ባዕልኻ ግበረላ ወድና። ንቐጽል። ሄሎ። ሄሎ። ኦ፣ ሎሚ ጽቡቕ መዓልቲ ትውዕል ኢኻ። ከመይ? ከምዚ መቐረት ዝኾነ ድምጺ ምስማዕ ፋልማይካ ስለ ዝኾነ። መዓዝ ቦ ድምጽኺ ጽቡቕ ኢለኪ? ምዝራብ እኮ ኣገዳሲ ኣይኮነን፣ ፍሉጥ ስለ ዝኾነ። ኣይጸላእኹኹን። መን ክብል? ሪታ ይበሃል። እሺ ሪታ፣ እንታይ ክሰምዐኪ? ልብኻ ሃበኒ። ተልክዮ። ክነብረሉ። እንታይ ጣቋ ኣለኩም ከስመራ? ካበይ ድኳን ትገዝእ ነርካ? ካበይ ዋዕታ? ካበይ ትሰርሕ ነርካ? ክንድስ ካበይ ትልቃሕ ነርካ ኢሎም ከም ዝዕልሉ። ረስሓት። ዋ፣ ካበይ ትልቃሕ ነርካ ኢልካ ይዕለል? ካበይ ትልቃሕ ነርካ ኢሎም ከም ዝዕልሉ። እስከ ታሪክ ነገራ ባታ ዘመስመራ ሃትፍትፍ ክንደይ ክብል እያ፣ ምስ ነገራ። ኦኬ። እዚኦም ወጃዕ ዓርከይ ጓል ሰብ ጌርካ ጥራይ ኣፂጥ ተብሎ። ተኻሰት ኢኻ ክመፁ እንዲዮም፣ ኣድጊ ስቂልካ ከተብልዖም። እንታይ ይብሉ? ኣድጊ ስቂልካ ወይ ደኣ ተጥርቦ። ወይ ከዓ ንግሆ በለስካ ተብልዖም፣ ወየ ንግሆ ስለ ዘይቆርሱ በለስ ኣብሊዕካ ካብ መዓኮሮም ትፍርፍዖም። ኣነስ ይፈትዎም ነይ ወጃዕ ዓርከይ እዞም ለኽሳሳት። ባኒ ክበን በሊዖም መፂኦም ስባረቕረቕ ይብሉልካ ደኣ እምበር ኢኻ። ብላባ። ብሓንቲ ልጅ እኮ መዓኮሮም ዝቕይሩ ነሮም፣ ገንዘብ ተሲኖምስ ብመዓኮር ጓሎም ከም ዝቕይርዋ። ጉራኤለ ይበል፣ ጉራኤለ እስኪ በል። ጉራኤለ ወዳ ጉራኤለ። ወጃ። ኣታ ጉራኤል ነበል ብኸለኻ ወዲ ኣስመራ ተኾንካ ሕዘን ዶ? ዋ፣ ወዲ ኣስመራ ደካትዐካ፣ ጉራኤል ተደካሲ ሕተተን፣ ዋ። ክንደይ ባጊዕ ትጓሲ ነርካ ደኣ ኣብቲ ጥቓ ኣስመራ? ዋ፣ ኣታ ኣባጊዕ ብሽመን ጥራሕ ዝፈልጥ ኣታ ዝወዲ፣ ዋ። ኔል ሕቶ እኳ እዩ፣ ሕቶ፣ ሕቶ እዩ፣ ሕቶ። ወጀባ ከይጸላእካ እባ ከምኡ ትብል? ክንደይ ባጊዕ ትጓሲ ነርካ? ኣብ ቃሕታ ኣባጊዕ ድጓሲ ኣለዋ ድየን? በጊዕ እንድያ ኣደኻ። እስኪ ወዲ ኣስመራ ምዃንካሲ፣ ወዲ ኣስመራ ምዃንካስ፣ ካብታ ገዛ ኸራይ ዝነበርናያስ ኣይትሕልፈኒ፣ ኸረው ተብለኒ ኢልካ እስኪ መሓል። ሕጂ ጽቡቅ ዘረብካ ሕጂ ኣነ፣ ሕጂ ጽቡቅ ዘረብካ ሕጂ። ገዛ ኸራይ፣ ወዲ ኣስመራ ገዛ ኸራይ ነበር። ኣታ ተዛረብ፣ ነዛ ሓተካ ዘለና፣ ባእ። ዘዝበልኩ ኣታ ወዲ ኣስመራ ደካታዕ፣ ወዲ ኣስመራ ይካታዕ፣ ባእ። ኣዝማሪ ንኸለኻ ትካታዕ፣ ባእ። ወዲ ኣስመራ ኣፍ ኣፍ ይምለስኒ፣ ደሓር ቆብ ኣቢሉ ይዛረብ። ሓንቲ ግዜ እንደ ታንጋ ኢኻ፣ ባእ። ሓንቲ ግዜ እሞ። ታንጋ፣ ወዲ ኣስመራ ኣፍ ኣፍ ይዛረብኒ፣ ማለት ኣስተውዒሉ ስለ ዝዛረበ። ካብታ ገዛ ኽራይሲ፣ ካብ ኳሕኳሕሲ የድሕነኒ፣ ከረው ቢለ ደቅሰኒ ኢልካስ መሓል እስከ ገዛ ኽራይ ከም ዝነበርኩሲ። ክገርመካ ናይ ፋዘረይ ገዛ ኣለኒ፣ ናይ ፋዘረይ ናይ ኣጋጣሚ ኣቦይሲ ገዛ ሂብኒ፣ ኣጋጣሚ ኣምላኽ ይመስገን፣ ገዛ ኽራይ ሲኾን። መኪያ ድማ ኣነ ወደ ሓዳሲ ናይ ገዛ፣ ኣቦይ ምን በዓል ሓዳር ዲኻ ነርካ? ጠማስ። ኣቦይ በዓል ሓዳር ዲኻ ነርካ? ጽናሕ፣ ጽናሕ። እንታይ ናይ ፋዘር ገዛ ኣለኒ፣ ናይ ፋዘር ገዛ ኣለኒ፣ ናይ ፋዘር ገዛ ነይሩኒ። ኣይትቐይር፣ ኣቦይ፣ ኣቦይ በል፣ ኣቦይ በጺሕና ኣለና፣ ኣብ ኣቦይ በጺሕና ኣለና። እንታይ ኮን ርእዩለይ ዘፍቅረኒ? ድሕሪ ሓደ ሰሙን። ነጊጋኻ ውሽጠይ ማዳ ንዘይዘንብ በቃ ቤተ ክርስቲያን ምኻድ፣ ገለ ምጋር፣ ገዳማት ኢና ምባል፣ ገለ ገለ። እናሰሙን ፕሮግራም ገይሮማ ዶ? ንቐጽል። እዚኣ ቪድዮ ትሪእዋ ዘለኹም ጳውሎስ ኣብኡ ንሪኦ ኣለና። ንሱ ኣብ ጽርግያ ኮይኑ ኣብ ማእከል ማኪና ተኸቢቡ ናበይ ይኸይድ ኣሎ ከይተረድኦ ኣብኡ ደው ኢሉ ኣሎ። ሕጂ ኸኣ እዚ ጻዕዳ ሰብኣይ መጺኡ ይሕግዞ ኣሎ። ካብቲ ጽርግያ ወሲዱ ናብቲ ኖርማል ጌቬግ ናይ ኖርማል ፓሳንት መገዲ ወሲድዎ ኣድሒንዎ ማለት። ሕጂ ብድሕሪኡ ግን ስለምንታይ ፖሊስ ዘይጸውዐ? ብዙሓቶም ቤተሰብ ናይ ጳውሎስ ከምኡ ድማ ሓፋሽ እቲ ህዝቢ እሱ ይብል ዘሎ እኮ፣ ስለምንታይ እዚ ሰብኣይ ሽዑ ሽዑ ፖሊስ ዘይጸውዐ? ሕጂ ግን ምድንጋር ከይፍጠር እዚኣ ቪድዮ ናይ ሶሉስ እያ። ጳውሎስ ሶሉስ እዩ ጠፊኡ፣ ሎማዓንቲ ዓርቢ ኮይኑ ኣሎ። እዚኣ ቪድዮ ሽዑ ሶሉስ እያ ተቀዲሓ። እቲ ንዓ ዝቀድሓ ሰብ ሎማዓንቲ ጥራሕ ናብ ፖሊስ ኣብጺሕዋ። ምድንጋር ከይፍጠር ሓድሽ ቪድዮ ኣይኮነን። ሶሉስ እዩ ተቀዲሑ። ጳውሎስ ኸኣ ስቲል እስካብ ሎማዓንቲ ጠፊኡ ኣሎ። ግን ስለምንታይ እቲ ሰብኣይ ናብ ፖሊስ ዘይደወለ? ንእሽቶ ቆልዓ ብዘይ ኣቦን ኣደን ኣብ ማእከል ማኪና ኣብ ጽርግያ ተሪእኻዮ ስለምንታይ ኢኻ ፖሊስ ዘይትድውል? ኣይ ሆፕ ነዚ ሰብኣይ ክረኽብዎ ክሓትዎ ብዛዕባ እዚ ጉዳይ። ኣይ ሆፕ ጳውሎስ ክግነ ላብ ወለዱ ክምለስ ንሕናለ ተስፋና እዩ። ንቐጽል። ና ሸኝቶ ናገር አስይዞ ሰንደቅ ዓላማ መርዶ ነው ለወገናችን ማሸነፍ ካቃተ። ጠረምዚ ልዳ ሃይላንድ ትገዝእ? ሃይላንድ ካበይ ጸዊዕካ ሎምዚ ምጺኻስ? ሃይላንድ ኒጋ ዝበረዘ ድዩ ወይስ ሃይላንድ እዚ? ሃይላንድ። እዚ ዓፅሪ ድዩ እዚ ሃይላንድ እዚ? ሃይላንድ። ኢጋ ትፍጥካ ዶ ኮይና? ጋሕማ ደኻ? ጋሕማ እምበይ። ለለካ። ናይ። ያ፣ ያ፣ ያ። ብራቮ፣ ኾዞ። ኾዞ፣ ዛዕታ። ዛዕታ፣ ኾዞ። እስኻ ጸዊዕኻ ጠራም ዘሎ ለሉሊላ ለል። ያ። ሳይለንት ብራዘር። ሓንቲ መዓልቲ ምግቢ ለይምብላዕ ዶ ትሸኪ ወይስ 10 ዓመት ሴክስ ለይምግባር? 10 ዓመት? እወ፣ 10 ዓመት። ይኾነ ሓንቲ መዓልቲ ሰሙን ሙሉእ ምግቢ ለይምብላዕ ይሸኒ። መግብታት መጺኦም ኣለዉ ንኺበሉ ንስርዓዮም። ሽሮ፣ ሽሮ ደሓን ኣይፈትወካ ይጽልኣካ፣ ሓሙሽተ ሂበካ ኣለኹ። ደርሆ! ደርሆ መቸም ምስ ደርሆ ዘለኒ ፍትወት ጽቡቅ ጌርኩም ትፈልጡ ኢኹም። ቁጽሪ 2። እወ፣ ደርሆ ፈቱ እንድየ፣ ግን ዕድል ክንብ ካልእ ዝፈትዎ ኣሎ ካብ ደርሆ ንላዕሊ። ጥሕሎ። ጥሕሎስ ሓደ ሰብ ዝዕወተለይ ስኢነ ኣብዛ ጀርመን። ክሳብ ሕጂ ጥዒመ ይፈልጥኒ። ጥዒመ ይፈልጥኒ። ሓደ ሰብ ዝዕወተለይ ስኢነ፣ ደሓን ሽዱሽተ ሂበዮ ኣለኹ። ሰላጣ ሸሞንተ። ሕልበት፣ ኣይ፣ ትሽዓተ። እንታይ እዩ ዝተነ መግቢ? ናይ ዓዲ ኣምሓራ መግቢ ድዩ? ናይ ዓዲ ኣምሓራ እዩ ትኾን ኣይፈልጦን እየ። እንድዒ፣ ደሓን 10። እቲ ስጋ ሲኢሉ ክስታይ 10። እወ፣ ምስ ስጋ ጽቡቕ ፍቕሪ እዩ ዘለና ኣርባዕተ። ገዓት። ኣነስ ምስ ገዓት መን ይባኢስኒ ይፈልጥን። ኣብ ዝኾነ ሰብ እንዲ ገዓት ዝፈቱ፣ ኩሉ ሰብ እንዲ ገዓት ዝፈቱ። ንዓይ ግን ምስ ገዓት መን እዩ ኣባኢስኒ ኣነ ኣይፈልጥን እየ፣ በቃ ኣይፈትዋን እየ። ከይትኹርዩ፣ ኣይፈትዋን እየ። ገዛኹም ተመጺኡ ደሓን ገዓት ገለ ኣየሸግረኩምን እየ። ሸውዓተ ደሓን ንሃቦ። ሓምሊ ይመስለኒ። ዓደስ! ካብ ሙሉእ ዓለም መግቢ ዝፈትዎ ዓደስ እዩ። ዓደስ እየ ዝፈቱ። ዓደስ ክፈትዎ መዓት እዩ። ጽቡቕ ገይሩ ተሰሪሑ ዓደስ ዝፈትዎ መግቢ እዩ። እንታይ ምዃኑ ኣነ ይርድኣኒ። ልዕሊ ደርሆ። ስለዚ ገዛኹም እንተመጽየ እንታይ እንታይ መግቢ ትቕርቡለይ ፈሊጥኩም ኣለኹም። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። መወዳእታ ኣፍ ኣውፅያ። እወ። ኣፍ ኣውፅያ ወዲ ሹቕ ትብለኒ። እወ። ኣቤት ሓቢብቲ። እወ። የፍ። የፍ። ኢላ እሞ ጠጠው። ታይ የፍ? የፍ፣ የፍ፣ የፍ። ታይ የፍ? ገዛ ከይደ ተፈታሕክዎሲ የፍቅረካ እየ ማለት እዩ። እንታይ ትዛረብ ኣለኻ? ግን እወ። ቅረካ እየ ከይሰማዕካ እወ። ንየፍ ብየፍቅረካ እየ ክትዝምድሞ የብልካን። እወ። ከምኡ እዩ ዝብለካ እቲ ኣይዛክ ኒውተን፣ እወ። ከምኡ እዩ ዝብለካ። እሺ ቤተሰብ፣ ሎማዓንቲ ዝሓዝኩዎም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብዝገራርሙ ቪድዮታት ሒዘ እስካዕ ልምለስ፣ ሰብስክራይብ ምግባርና ላይክ ምግባር ከይትርስዑ ኢኹም። እስካዕ ሽዑ ግን ቻው።